سلامات عزو سلامتنا يبصحكم كبرات خاتاتلتي مدبنا راديو سرت نيلو معنت مدبنا برئس مملخ زبل أرستي متيناكم علينا صحف بهلن مخته ناب مدبنا قبلكم مجمار زبزعنا نتا ورحت حساس زمدبنا استمباتعنين سرح حدش عمد سنبيلنا ورحت الري كنفلو مينا نوسن يغن امبر عم مجمار عتيتي كنبل جزي خنبخن نرأينا إزي أكالونسن أمرون عند تبدينا مدبنا عبزت أننا جزي إن فيلملو من قد مفلاتن عم مجمار زخصات زعنا نسمعي تونكو مردان عم مجمار نزخصات مدونجاتكو قدي خيل مجمار بزي كاتي مستغمتنا زتحاز بدهو نايبعلو بهرياو كبدتا اللغو زخونا ماشن دويلو تسانيحو سرح كجمر كله كابتنا سرحن كله زوستو ساعات نلعلي زهلخ نابنت ماكينة كتبقاسن كلا اتوستو ندادي كابتا ابقعزون كلا توستو ندادي بموددر زبزح تهلخ سابون بتمساسالي عم جمار حدش سرح زحي الادهبون زل على سعرن يليو مدبنا اب حساب اوي ورقت انكلو قبو مردأتا يهلوانا يخونيو اب بايتاغن استفليتو مكريو سلازي مدبنا أب قبر مسوعلة نخن ردو توسخ هالكك حتى تيخل مجمار بمترطارن فرحن استملأ مدرخيو مدبنا أب حساب انكلو كعواتيو إلنا كن أمن نخالوت كن أمن نخلينا أب قبر مستفتنقن زي عوات كخوني خليو إزغا حدا خابت مجمار زعبي سكفتاز فطر حسابيو سب نبتسعي كمدبن كدالون زخل بلح فطوريو متسعينا انتايو انتاي كقون فوق يخل كن كينو استستس أنعي قمت برقت كفلتو أي كإلن اتزي رقوت متسعي عم جمار سرحنا زفرحن زولاولن سمعيت كفتر يخل إنو قبرو وفرن سعرن بزي حسبنايو كوناتات كيفشل بمفرح فشلتنا كنا داناوغو خنبل نمجمار كان داناوغي نخيل مجمار نغليلن كبيدن اتفتات دارقا بمعري يزتصلو حدا سب اب نقدي عمايتا شحات غنزب كوافر كله نخي كسر فرحك سمعو نبوريو بتماساسالي اكالاتو بزح مايك حتسب كلهون كي قرر بمفرح غزي كوسد يخيل ام مجمار زداناوغينا وي زبدهان انبار كبدت ناي تسرح تراي زي كونه لمدي سلازي مسنحنا خوني خيليو كم تأغدي مكبهال لسانحة مجمار ببهرو بدهيو يخوننبر لسانحنا زي سرح لمدي زيادة ألوتا وتصلو ألو قال خباتهم نمجمار بألوتا تصلو لمدتات دخمتاتن مسن زرزر قداماي نتصر علامة زي مهلاو علامانا بنتصر زي نفلت مسن خون سرحنا تنجمر أزي بدهي قبرو ولا انت جمرناون أم غتصالو رؤيات ساقامات كوغانو في خيل أم جمار مازن زفلتن ميزان زت حزن روحي علامايو علامانا بنتصر مسين فلت أم جمار نزاقوانو في مدنقارات كنتصورو أين خيلن بزي نتصر علامة زي جمر زخونة سراح لكع كم لقام زي بلو فرس ناب زخونة آفت كم الراحي خيل وتسيتو سراح علامة تهاري مودو أي تهرمن ملاسيو زقمقم كام مجمارات حيزو أنفتو زي ساحات السراح علام أخوك سلزي كئل كفشل ملو تخيلو اللغو نابي كم نخيد مس زي نفلت من قدنا خنفلم زولو تخيلو أزيو وحديو سلازي كان مسرح مجمارنا علامانا نتصر كنفلت يدلي كالاي دغمت محدارة قزي مدبنا خنسرع كلنا نتخن جمرو ندل السراح نمززام زوستو قزي سنعنا نغمطون خونينا أبزباز حساب زرقة دغمات قن معسك جماريو نزب الحطو بنتصور زي ملس مقانيو نعمتا دحر ورحي ويكلتا ورحي أورحي قنبوتنا بلنا نقبرون يقزي مدب أأمرنا بنتصور فليس سلازي ردو كم تزلو بفوكس يغمطو أبقى لدوكانات لومي لغا حيلن صباح اللو زبل صحف تكعم نرينا اتو صحف نصباحيتو مسكنا
ኣይቀየርን እዩ ግን ከዓ ትሕዝቱ ጌጋ የብሉን ኣእምሮና ከዓ ንሓበሬታ ብንጹር እንተዘይሂብናዮ ከም ታ ዘለዋ እዩ ዝቕምጣ ንዓመታ ድሕሪ ወርሒ ወይ 2 ወርሒ ኣቢለ ኣብቲ ወርሒ ሓደ ክጅምር ክፍትን እየ ዝብል ናይ ግዜ መደብ ንጹር ናይ ምጅማር ሓበሬታ የብሉን ድሕሪ ዓመት ንኣእምሮና ምስ ፈተሽና ከምቲ ዘላታ ድሕሪ ዓመት እናበልና ክዳጋግማ ንረኽቦ ዕለት 11 ወርሒ 1 2025 መደበይ ክፍልም እየ እንተይልና ግን ኣእምሮና ብልክዕ ነናይ መዓልቲ ንውከስ ኣለና ከለልን ከዘኻኽረናን ይኽእል ሳልሳይ ምስግጋር ስራሕ ብብዙሕ ምኽንያት ክብገስ ይኽእል እቲ ቀዳማይ ናይ ባህሪ ጸገም ማለት ካብ ትዕጊት ዝብገስ ክኾን ከሎ እቲ ካልኣይ ከዓ ካብ ልዑል ዓቐን ጸቕጢ ኣእምሮ ይብገስ ምስግጋር ስራሕ ብግቡእ ካብ ዘይምድላውን ፍርሕውን ክብገስ ይኽእል እዩ ዝተረፈ ኣለኒ እናበለ ምጅማር ርእሰ ተኣማምነት ብምጉዳል ኣብ ግዜና ክንብገስ ከጸግመና ይኽእል ነዚ ኩሉ ንምውጋድ ቅድሚ ምጅማርና ንጹር መደብ ክህልወና ዘድልየና መጽናዕቲ ከነካይድ ትኪድ ኣጥፊእና ናይ ተበግሶ ባህሪ ዕቢና ክንጸንሕ ሓጋዚ እዩ ራብዓይ ተገዳስነት ምጉዳል ኣብ ሓሳብን መደብ ምውፃእን ልዑል ተምሳጥ ጸኒሑና ናብ ስራሕ ክንሰጋገር ከለና ግን ተገዳስነትን ተምሳጥናን ክጎደል ይኽእል ምኽንያቱ ሓሳብና ንምህጣር ኣብ መጽናዕትን መደብን ምውፃእን ልዑል ዓቐን ጸዓት ስለ ዘህልኸና ክኾን ይኽእል ስለዚ መደባትና ኣጻፋፊና ናብ ምጅማር ኣብ እንብለሉ ግዜ ነተገዳስነትናን ተምሳጥናን ዘዕቢ ነገራት ክንገብር ተመራጺ ይኸውን ኣእምሮና ናብ ስራሕ ክብገስ ኣካላትና እውን ኣእምሮውን ጸዓትን ኣእምሮና ናብ ስራሕ ንኽብገስ ኣካላውን ኣእምሮውን ጸዓትን እኹል ተምሳጥ የድልዮ ኣብ መደባትና ዘለና ተገዳስነትን ተምሳጥን ንምዕባይ ደጋጊምና ብዛዕባ ዕላማን ኣገዳስነትን እቲ ስራሕ ንነፍስና ምዝኽኻር ናይቲ ስራሕ ተሞክሮ ምስ ዘለዎም ሰባት ምዕላል እቲ ስራሕ ከምጽኦ ዝኽእል እዋታዊ ጽልዋ ብተደጋጋሚ ምሕሳብን ምዝኻኻርን ዝኣመሰሉ ንጥፈታት ከነካይድ ንኽእል ሓምሻይ ድኹም ምሕደራ ስምዒታት ፍርሕን ምጥርጣርን ኣብ ግዜ ምጅማር ዝርአ ንቡር ስምዒት እዩ ነዚ ስምዒት ብምልኣት ከነወግድ ኣይንኽእልን ኢና እንተኾነ ኣእምሮና ኣብ ግዜ ፍርሕን ምጥርጣርን ወጥርን ክሰርሕ ከም ዝኽእል ጌርና ክንምልምሎ የድሊ ነዚ ዝኽእለና ጥበብ ከዓ ጥበብ ምሕደራ ስምዒት እዩ ስራሕ ምስ ጀመርና ግን ምስ ሰባት ኣከባብን ግዜን ክንራጸብ ኢና ነዚ ካብ ቁፅፅርና ወፃኢ ዝኾነ ጉዳያት ከነመሓድር ፈለማ ስምዒታትና ከነመሓድር የድሊ ኣብ ግዜ ምጅማር ክርአ ዝኽእል ስምዒታት ብግቡእ ከነመሓድሮ ምስ ዘይንኽእል ጸቕጢ ኣእምሮ ከስዕበልና ይኽእል ምጅማር ብርክት ዝበለ ውሳነታት ዝውሰነሉ በዳህ ደረጃ እዩ ኣብዚ ደረጃ ዘይተመሓደረ ስምዒታት ምስ ዝህልወና ንናይ ምውሳን ብቕዓትና ብኣሉታ ክጸልዎ ይኽእል ስለዚ ቀዲምና ጥበብ ምሕደራ ስምዒት ክንመልኽ ኣገዳሲ ይኸውን ሻይ ፍጹምነት ምብሃግ ክዕወትን መደባቱ ክጽብቐሉን ዘይደሊ ሰብ ኣሎ ክበሃል ኣይከኣልን እዩ ኣብ መድረኽ ምጅማር ፍጹም ስራሕ ክንሰርሕ ምሕላን ግን ካብ ጥቕሙ ጉድኣቱ ይዛይድ ፍጹምነት ንዝለዓለ ቅድመ ምድላው ዝድርኽ ምዃኑ እወታዊ ሸነኽ እዩ እንተኾነ ንዝጸንሐና ናይ ምፍሻል ፍርሒ ብምባኣስ ከምዘይ ንብገስ እውን ክገብር ይኽእል ኣብ ፍጹም ግን ዘይተተግበረ መደብ ስራሕ እቲ ኣብ መስርሕ ዝዓበየ ግን ዝተጣዕመ ስራሕ ዝያዳ ውፅኢት ኣለዎ ስለዚ ብዝከኣለና መጠን እኹን ምድላዋት ምስ ገበርና እቲ ዝተረፈ ኣብ መስርሕ ክንመሃሮን ክመሓየሽን ከም ዝኽእል ኣሚንና ክንብገስ የድሊ ሻብዓይ ትሑት ርእሰ ምትእምማን ጠንቂ ናይ ዝበዝሐ ዕዲሙ ዝተባህለ ብዶታት እዩ ኣብ ምጅማር ዝርአ ባህርያዊ ስምዒታት ፍርሕን ምጥርጣርን ብምግዳድ ከዓ ንኸይንብገስ ክገድእ ይኽእል ኣብ ርእስና ዘለና ክብርን እምነትን ኣብ እትናሓስቦም እንምድቦን መደባት ቀጥታዊ ጽልዋ ኣለዎ ስራሕ ምስ ጀመርና እውን
ክንቅጽል ንኸይንቕጽል ኣብ ርእስና ዘለና ምትእምማን ወሳኒ ተራ ይጻወት። ርእሲ ምትእምማን ንምዕባይ እኹል መጽናዕትን ቅድመ ምድላውን የድልየና። ኣብ ርእስና ክንተኣማመን ርእስና ዘተኣማምን ትሕዝቶ ጥበብን ክፉትን ንለውጥን ክህልዎ ኣለዎ። ርእሲ ምትእምማን ምስ ተመክሮ ዝምዕብል ጥበብ ስለ ዝኾነ ዝያዳ ኩሉ ንሓድሽ ትምህርትን ተመክሮን ዝኸውን ክፉት ኣእምሮ ክህልወና ሓጋዝ እዩ። ሻምናይ ኣሉታዊ ባህርያት ዝበዝሐ ብድሆታት ናይ ስራሕ ኣብ ግዜ ምጅማር ይኽሰት። ምስ ዘለና ሓድሽ ተመክሮ ኣብ ግዜ ምጅማር ዘጓንፉ ብድሆታት ዝኸበደ ኮይኑ እዩ ዝስማዓና። ብዘይካዚ ናይ ብዙሓት ሰባት ሓገዝን ምትሕብባርን ስለ ዘድሊ ማሕበራዊ ጥበብ እውን ይፍተን እዩ። ምስ ሰብ ዘየሰርሕ ሕማቕ ወይ ኣሉታዊ ባህርያት ምስ ዝህልወና እምበኣር ንመስርሕ ምጅማር ክብድሆ ካብኡ ብዝኸፍእ ከዓ ከይጀመርና ከውድቐና ይኽእል። ጽኒኢልካ ናይ ምስማዕ ባህሪ እሮሙን ልዙቡን ናይ ምብሃሃል ክእለት፣ ትዕግስቲ፣ ቅንዕና፣ ትግሃት፣ ንጹር መትከላት ምህላው፣ ንነብስና ምምሳልን ካልእ ባህርያትን ምውናን ኣብ ምጅማር ይኹን ኣብ ምቕጻል ስራሕ እወታዊ ጽልዋ ኣለዎ። እምበኣርከስ ተኸታተልቲ መደብና ራድዮ ሰረት ናይ ሎምዓንቲ መደብና ሒዝናልኩም ዝመጻና ብሄለን መኸታ ዝተጻሕፈ ምጅማር ዝብል ጽሑፍቶ እዚ እዩ ነይሩ። ኣብ ቀጻሊ ምዝዛም ዝብል ጽሑፍቶ ሒዝናልኩም ክንመጽእ ኢና። ክሳብ ሽዑ ግን ብሰላም ጽንሑ።